ብህዝቢ ትግርኛ ናይ ኤርትራ፣ ብናይ ብሓፂሩ ብናይ ተጋሩ ኤርትራ ስለ ዝሓመመ፣ ስለ ክስታይ ዝኾነ ግን ኣብ ኣዲስ ኣበባ ሰሚናር ገይሩሎም ሎማዓንቲ ኣንፃር ህዝቢ ትግርኛ እንታይ ክገብር ህወሓት ነቶም ጀበርቲ ኣኪቡ ኣዲስ ኣበባ ሰሚናር ይገብር ውዒሉ ሎማዓንቲ። ንፅባሒቱ ቅፅል እዩ። ናይ ራስ ተሰማ ኣስመሮም ስእሊ ነቲ ናይ ከቢረ ናይ ገለመለን ታሪክና ገለመለን ምክታይ ሽሙ ሕጂ ነዚ ኩሉ ዝገብር ዘዋህድ ዘሎ መን እዩ? ነዚ ኩሉ ነዚ ናይ ምስልምና ናይ ጅሃድ ናይ ገለመለ ኣብ ኤርትራ እንታይ ዝገብር ዘሎ መን እዩ? ህወሓት እዩ። ኣብ ኤርትራ ብሓፂሩ ረእይዎኹም ሕጂ ናይ ህወሓት ነገር ምስዚ ኣብ ኤርትራ ዘሎ ህዝቢ በቃ ቀዋሚ ፀላኢ እዩ፣ ትምክሕቲ ኣለዎ፣ ሕቆ ናይ ህዝቢ ትግርኛ ክስበር ኣለዎ ኢሉ ነዞም ጅሃድ ነዞም ጀበርቲ እንታይ ክገብር ውዕል ኣሎ? ለይትን ቀትርን ክዕጥቕን ከደልድልን ገለ ክገብርን ናይ ገንዘብን ናይ ኩሉ ሓገዝ ለይትን ቀትርን ይገብር ኣሎ። ነቶም ኣምሓራ ከዓ በቃ ኣሕዋትኩም ኢና ንዑ፣ በጃኹም ኣይትሓዙልና፣ በጃኹም ግበሩልና፣ ዋላ ክትቆትሉና ከለኹም ሲ በቃ ቀስ ጌርኩም ሕረዱና፣ ቀስ ጌርኩም ቅተሉና እንዳበለ ከዓ እንታይ ይገብር ኣሎ? ይልምን ኣሎ። ካልእ ዋላ ሓንቲ ክሳይ የብሉን። እዚ ናይ ኣብ መቐለ ዝግበር ዘሎ ዋላ ሓንቲ እዩ። እቲ ህወሓት ነዚ ኣብ ልዕሊ ህዝቢ ትግራይ ተወፈኒ ዘሎ ናይ 27 ዓመት ስነ ኣእምራዊ ኩናት፣ ስነ ኣእምራዊ ለይትን ቀትርን ዝኸይድ ስነ ኣእምራዊ ኩናት፣ ስነ ኣእምራዊ ኩናት ይኸፍእ። ካብ ሰብ ብጥይት መድፍዕ ከትለካ ይቐልል። ካብ ለይትን ቀትርን መንነትካ፣ ታሪክካ፣ ስርዓተ ክብርታትካ፣ እንታይነትካ ከጥቅዕን ተኣሽሙ ዝገብር ዘሎ ከምኡ እዩ ህዝቢ ትግራይ ተወፈኒዎ ዘሎ። 24 ሰዓት ሲ እዚ ሜድያ መፅሓፍቲ ናይ ኣምሓራ ወይ ሜድያ ናይ ኣምሓራ ክትርእየሉ ዘይትኽእል ደረጃ እዩ በፂሑ ሕጂ። እዚ ኩሉ ከሎ ግን ኣይግድሶን እዩ ህወሓት። ህወሓት እቲ ሓንቲ ፅልኡ በቃ ህዝቢ ትግርኛ ከመይ ናይ ከበሳ ትምክሕቲ ሕቆ ይስበር ጥራይ እንታይ ተኣሽሙ ሕጂ ኩሉ ነገር ፃድቃኖም ድዮም እዚ መን ኢኻ ትብሎ ገለ ጥራይ ኣይኮን። ዋላ እቶም ኣብቲ ውሽጢ ዘለዉ ሕጂ እንታይ እዩ ፅልኦም ብኣና እዩ፣ ንዓና ጥራይ እዩ። እቲ ተኣሽሙ ነዚ ናይ ኤርትራ ትግርኛ ናብኡ እዩ። ብኡ ገይሮም ከዓ መን እዩ እዚ ኩሉ ከዓ ዝልከም ዘሎ? እቲ ህዝቢ ትግራይ ከዓ፣ እቲ ትግራዋይ ከዓ ምሳና እዩ። ምክንያቱ እቲ ታሪክ ናይ ትግራይ ታሪክ ናይቲ ብኤርትራ ዘሎ ትግርኛን ዝፈላለ ኣይኮነን፣ ረብሓታቱ ዝፈላለ ኣይኮነን፣ ሓደ እዩ። ከምዚ እዩ። ህወሓት ግን ነቲ ክፈላለ ዘይክእል ክፈላሊ ለይትን ቀትርን ክፈላሊ። ብሓፂሩስ ህወሓት ፖሊሱ ካብ ህግደፍ ተዘይከዲዱ ካብ ህግደፍ ብዙሕ ዝሓሸ ኣይኮነን። ህወሓት ሕጂ ፖሊሱ ካብ ህግደፍ ተዘይከዲዱ ሲ ካብ ህግደፍ ዝሕሸሉ ነገር የብሉን። ነዚ ናይ ሎማዓንቲ ረእይዎም ኣብ ማእኸል ኣዲስ ኣበባ ንጀበርቲ እንታይ ይገብር ኣሎ? ንኣልናህዳ ሰሚናር ገይሩ ገለ ገይሩስ ካብ ዝኸፍእ ነገር የለን። ካብቲ ህግደፍ ዝገብሮ ዘሎስ ወላ ሓንቲ ማዕሪኡ እምበር እንታይ ዝኾን ነገር የብሉን። ካብቲ ናይ ህግደፍ ዝገድድ ተዘይኮይኑስ ዝሓይሽ ነገር የብሉን። ሕጂስ እንታይ እብለኩም ዘለኹ ግን እንታ ንሕና ንብል ዘለና ግን እቲ ናይ ትግራይ ኩነታት ግን እንተ ምስ ህዝቢ ኣምሓራ ታሪኻዊ ናይ ቀደም ፅልኢ ኣሎ፣ ዋላ ሓንቲ ክትገብሮ ኣይትኽእልን እያ። እንተ ምስ ኦሮሞ ኩሉ ረእይዎኹም እዚ ናይ ግብሪ ድዩ ናይ ገለ ድዩ ገለ ገለ መዓት ተኣሽሙ ኣሎ፣ ሽግራት ኣሎ። እዚ እንተ ምስ ናህና ናይ ትግርኛ ከም ቀዋሚ ፅልኢ ነዚ ቀዋሚ ኣብ ዘየለ ሽግር ዘየለ ፅልኢ ክፈጥር ኣብ መንጎ ሓደ ህዝቢ ኣብ መንጎ ሓደ ንክልተ ህዝቢ ክመቃቅል ንሓደ ህዝብስ ናብ ክልተ ክመቅል። ትግራይ ትግራዋይ ኣብ ኤርትራ ሃሉ ኣብ ትግራይ ሃሉ ሓደ ህዝቢ እዩ። ነዚ ህዝቢ እዚ ህወሓት ክገብር ዝፍትን ዘሎ ሕጂ ለይትን ቀትርን ክልተ ህዝቢ ክፈላለዮ ዝፍትን ዘሎ። ሕጂ ከምዚ ገይሩ ስጋ መዓስ እዩ ከይዱ ዝውድብ እዚ? መዓስ እዩ ከይዱ? ምክንያቱ እንታይ ይብለኩም ዘለኹ ረጊፅካ ዝርገፅ የለን፣ ዓሚፅካ ጨፍሊቅካ። ኣነ ይብለኩም ዘለኹ ዋላ እዚ ባጀት ርእዮ ነይረ ናይ መንግስቲ ኢትዮጵያ ሓድሽ ባጀት ሲ 320 ቢልዮን ብር እዩ። ካብዚ 320 እቲ ክልተ እቲ 100 ቢልዮን ገና ኣይተታሓዘን ኣሎ። እቲ ካልእ እቲ 220 ከማን ብግብርን ብገለን እዩ ክመፅእ ተባሂሉ። ሕጂ እንታይ ብለኩም ኦልሬዲ እንተ 35 ስጋብ 40 ካብ ሚእቲ ገና ፈፂሙ ኣይተታሕዘን። ለቃሕ ድዩ ዕዳ ድዩ ወይ ገለ ወይ ረድኤት ድዩ ገና ኣይተረኽበን ኣይተረጋገፀን ንበል። ሕጂ ደሓን እቲ 70 ካብ ሚእቲ ከዓ ግብሪ ከዓ ናይ ምኽፋል ዘይብሉ ባህሊ እዩ። እቲ ግብሪ ታርጌት ገይሮሞ ዘለዉ ከዓ ዘይከውን ነገር እዩ። ሕጂ ግብሪ ከይከፈለ ግብሪ ዘይከፍል ቀቢላን እንዳን ሒዝካ ብረድኤት ተመርኪስካ ወላ ሓንቲ ኣፍሪካ ክሸየጥ እንተዘይክኢልካስ ከመይ ገይሩ እዩ ማእከላይ ኢንካም ሃገር ክገብር ወይ ከመይ ገይሩ እዩ ክስታ ክገብር እንታይ ኣሽሙ ዝገብሮ የለን። ግን እዚ ስለ ዘይፍታሕ ውዒሉ ሓዲሩ እቲ ፖፑላር ኣፕራይዚንግ ወይ እቲ ናይ ህዝባዊ ናዕቢ ክመፅእ እዩ ኢትዮጵያ። እቲ ህዝባዊ ናዕቢ ክመፅእ ምክንያቱ እቲ ኣንደርላይን ሽግር እቲ ቀንዲ ሽግር ኣይፍታሕ የለን። እቲ ድኽነት፣ እቲ ኣንኤምፕሎይመንት፣ እቲ ኦቨር ፖፑሌሽን፣ እቲ ኮራፕሽን፣ እቲ ናይ መንነት ሕቶ ይፍታሕ የለን። ክፈትሖ ዝኽእል ዓቕሚ የብሉን። እግዚኣብሄር ምናልባት ተፈቲሕዎ እንተዘይኮይኑ ግን ሕጂ እንታይ ብለኩም ዘለኹ እሱ ከሎ እዚ ህዝባዊ ናዕቢ ናይ ኣምሓራ ናይ ኦሮሞ ብሓንሳብ ተመፅዩ እዚ ሚድያ ናይ ኦሮሞ ድዩ ናይ ኣምሓራ ኸ ነዚ ንምግባር እዩ ለይትን ቀትርን ዝሰርሕ ዘሎ። እዚ ከምዚ ማዕብ መፅዩ በዚ ከዓ ህግደፍ ከሎ እንተመፅዩ ንህዝቢ ትግራይ ስትራቴጂክሊ እንታይ ገይሮሞ ዘለዉ ብኤርትራ ህግደፍ በቲ ኣምሓራ በቲ ኦሮሞ ንህዝቢ ትግራይ ይቕርቅርዎ ኣለዉ። ኣቐርቂሮም መጥፍዎ ኣለዉ። ሕጅስ ብሓንሳብ ንስራሕ፣ ብሓንሳብ ሰሪሕና እዚ ናይ ኣብ ኤርትራ ዘሎ ንቕየር እሞ ንህዝቢ ትግራይ መተንፈሲ ሃብዎ ንብሎም ኣለና። ግን ዝሰሚዕ የለን። ከም ዝበልኩኹም እዩ። ታንኪ ስለ ዘለዎም፣ መድፍዕ ስለ ዘለዎም፣ ሓይሊ ዘለዎም ኮይኑ ዝስምዖም። ግን ታንኪ ሓይሊ ኣይኮነን። ሓይሊ ሓሳብ እዩ፣ ሓይሊ መስመር እዩ። እቲ መስመር ከዓ የለን ምስ ህወሓት። እቲ ህዝባዊ መሰረት ከም ዘይብሉ ህወሓት ሕጂ ጠንቂቑ ይፈልጥ እዩ። ብሓፂሩ ዝኣምኖ ህወሓት ተሎ ኮይኑ እቲ ናይ ስለያ ዓቕሙ፣ ዘለዎ ወተሃደር፣ ዘለዎ መድፍዕ፣ ዘለዎ ጥይት ገለ እዩ ዝኣምን። መስመር ኣይኣምን ህወሓት ኤኒሞር። ወይ ናቱ ሓሳብ ኣይኮነን። ሓሳብ ተትህልዎ ዝሰምዖ ሓሳብ የለን። ኣብ ኢትዮጵያ ድዩ ኣብ ትግራይ ድዩ ኣብ ዝኾነ ይኹን ነገር ሕጂ እቲ ተናዕቀ ሚድያ ናይ ህወሓት ሚድያ እዩ። ዝሰምዖ የብሉ፣ ዝርእዮ የብሉ፣ ገለ ዝገብሮ ነገር የብሉ። ዝኾነ ሰብ ሲፈለዋ ዝገብሮ የለን። መዓት ቻነላት፣ መዓት ታሽሙ፣ መዓት ዌብሳይታት፣ መዓት ገለ እዩ ዘሎ ናይ ህወሓት። ግን ዝሰምዖ ሰብ የለን፣ ብኡ ዝዛረብ ሰብ የለን። ምክንያቱ እንታይ ኣይኮነ እቲ ሓሳብ፣ እቲ መስመር ቁኑዕ ስለ ዘይኮነ፣ ህዝባዊ ስለ ዘይኮነ፣ ንህዝቢ ትግራይ ናቱ ረብሓ፣ ናቱ ክብርታት፣ ናቱ ታሪክ፣ ናቱ ባህሊ ኣብ ግምት ስለ ዘየቱ፣ በቃ ናይ ሕሉፍ ፀጋም ስለ ዝኾነ። ስለዚ ሲ ኣነ እንታይ ክብለኩም ነዚኦም ናይ መራሕቲ ህወሓት፣ እዚ ነገር ሕሰብሉ። እንተዘይኮይኑ ግን ብጣዕሚ ብጣዕሚ ንህዝቢ ትግራይ ተሃሲዎ ኣለኹም፣ ተዋርድዎ ኣለኹም። እንታይ ሽሙ ኾኑ ነዚኦም ናህና ኢኻ ዝብለኩም ዘለኹ፣ ነዚኦም መንእሰያት ተጋሩ ኣሕዋተይ ብምልኦም ከዓ እንታይ ክብለኩም፣ በዚ ዝኾነ ይኹን ነገር ክስታይ ትግበሩ፣ ከም ዘሰንብድ ኣይትወስድዎም። በቃ እዞም ሰባት እዚኦም ን20 ክፍለ ዘመን እዮም ተፈጢሮም። ን21 ክፍለ ዘመን እንታይ ቴክኖሎጂ፣ እንታይ እዩ ሓሳብ፣ ዓለም ከመይ ከም ተቐይራ ከም ዘላ ከማ እንታይ የብሎምን፣ እንዶ የብሎምን። በቃ ከምዚ በቲ ናይ ቀደም ዓለም እዮም ዝሓስቡ ዘለዉ። ብሓፂሩ ሲ እንታይ ተቐይራላስ ክስታይ የብሎምን። ስለዚ ኣክን ምገበርኩም ንስኻትኩም ጥራይ ናትኩም ሓሳብ ናትኩም ገለ ጌርኩም፣ ህዝቢ ትግራይ ሞራሉ ክለዓል ኣለዎ፣ ክብረቱ ክሕሉ ኣለዎ። ትግራዋይ ካልእ ዕሉፍ ክስታይ ክመፅእ ኣለዎ። ከምዚ ኣድጊ ዝገበረካ ሲ ጠይቂ ግበሮ። ዝኾነ ይኹን ነገር ፅኢልካ ከም ድላይካ ምኻድ የለን። ስለዚ ሲ ገና ተጋሩ ቅተሉ ኣለዉ ኣብ ጎንደር፣ ገና እቲ ኣብ ልዕሊ ተጋሩ ዝኸይ ዘሎ ስነ ኣእምራ ኩናት ይቕፅል እዩ ዘሎ። ዝኾነ ይኹን ነገር ደው ዝበለ የለን። እቲ ብዓብዩ ከዓ እንታይ ይብለኩም ዘለዎ፣ ናብ ገዱ ድዩ ካብ ናብ ገለ ናብ ውልቀ ሰባት ምትኳር ከዓ እንታይ ይብለኩም ዘሎ፣ ናብቲ ሓሳብ ምትኳር። እቲ ሓሳብ፣ እቲ ቀንዲ ሽግር፣ መሰረታዊ ሽግር ሲ እንታይ፣ ስለምንታይ እዩ እዚ ናይ ኣምሓራ ኤሊት፣ ናይ ኣምሓራ ኣይዲዮሎጂ ወይ ስነ ሓሳብ ኣንቲ ትግራይ፣ ኣንፃር ትግራይ ኣብኡ ጥራይ ኣተኪርኩም ንዑ ከዓ ብኸመይ ትምክትዎ፣ ብኸመይ ትምልስዎ ታሽሙ። ንሕና ከምኡ ኢና ንገብር ዘለና። ትግራዋይ ኩሉ ግዜ ክሳዱ ኣቕኒዑ፣ ኣፍ ልቡ ነፊሑ፣ ብትግራይ ናይ ሕሉፋት ጥራይ ዘይኮነስ ብመጻኢ እውን ክተኣማመን ኣለዎ። ብመጻኢኡ ክተኣማመን ኣለዎ። እቲ ተስፋ ልዕሊ ኩሉ ክደምቕ ኣለዎ። ስለዚ እዚ ኣጆኹም እየ ክብለኩም ተኣሽሙ ዝኽእል ማለት እዩ። ካልእ፣